ደጋጊምኪ ድመቒ ከም ሓቂ። ፍቕሪ ስዒሩ። ፍሕሽው ገጽ እንተዘይብልካ ሸቃጣይ ኣይትኹን ትብል ምስላ ኣመና እያ ደስ ትብለኒ። ዝያዳ ትርጉማ ኣብቲ ብድሕሪ ገዛውትና ዘላ ድኳን እናተዓገስ እንተ ደኣ ገለ ክገዝእ ኸይደ እያ ትደምቀለይ። ተዓገስ ንኽዕድገሉ ዝኣተወ ዓሚል እንታይ ኢኻ ደሊኻ እዩ ዝብሎ ብጥሪኣ። ብስረ ኣቀራርብኡ ሓያል ሰባት እዮም ከይገዝኡ ድኳኑ ራሕሪሖሞ ናብ ዝመጽእዎ ዝምለሱ። ከምኡ ስለ ዝኾነ እዩ ድኳን ከፊቱ ምሉእ መዓልቲ ጽላሎት ናይ ዝሓልፉ ዘለዉ ሰባት እንዳፈቐደ ከም ባሁቕ ዝውዕል። ቅድሚ እቲ ድኳኑ ዘሎ ማርሻቤዲ ሰብ ስለ ዘይረግጾ ጎፍጓፍ ሳዕሪ ኣብቂሉ ሕዛእቲ እዩ መሲሉ። ነዛ ሰላምታ ኸማን በጠጥ እናበለ ተገዲዱ ዘውጽኦ ዘሎ እዩ ዝመስል። ብሓጺሩ ጋሻ ንባህሪ ተዓገስ ዘይፈልጥ ሓላፊ መንገዲ ጥራይ እዩ ማስቲካ ሽጋራ ክዕድግ ዘላግስ እምበር፣ ብምሉእ ገዛውትና ናብታ ብድሕሪ እንዳ ጠሓኒት ዘላ ድኳን እንዳ ኣቦይ ዓብደላ ክልተ ኣንጎሎ ተጠዊና ኢና ንኸይድ። ድኳን ተዓገስ ብእንዳ ጥዑም ኣይወጾ እዩ ዝፍለጥ ኣብ ገዛውትና። ባህርያት ተዓገስን ስድራ ቤቱን ግን ሰማይን መሬትን ይፍልልዮም። ኣልማዝ ሰበይቱ ጓል እዝግሄር እያ። ብርካ ሰይራያ ሰላምታ ትነስእ። እተን ክልተ ዓበይቲ ደቂ ተዓገስ ራሄልን ማርታን እውን ቅምጥ ኢለ ባህሪ ኣዲአን እየን ወሪሰን። ኣቤት ክጽብቓ እባ! ምሉእ እየን ዝመስላ። ቀይሐን ፈረንጂ ዘምስለን። እንታይ እሞ ይዓብስ? ብሰንኪ ወላዲአን ተዓገስ ግርህ ኢሉ መውስቦ ዝሓተን ተሳኢኑ። ምስ ተዓገስ መውስቦ ኣይኮነን፣ ኣብ ሓደ ገዛ ክትነብር እውን ጋዶ እዩ። ቅድሚ 2 ዓመት ሰናይ ዝበሃል ወዲ ገዛውትና ምስ ራሄል ጓል ተዓገስ ጽቡቕ ምቅርራብ ጀሚሮም ነይሮም። ብሰንኪ ተዓገስ ኣቦኣ ግን ብዙሕ ከይከዱ ርክቦም ኣቋሪጹ። ሰናይ ከኣ ካብቲ ጎረቤት ነጸላ መንደቕ እንዳ ተዓገስ ምብራቕ ትበሃል ጓል ተመርዕዩ ነቲ ገዛ ተዓገስ ሓዘኑ እዩ ከዲንዋ። መሳክን እተን ስድራ ተዓገስ እምበር ንተዓገስ እዝግሄር ይምሓርካ ዝብሎ የብሉን። ብሰንኪ ኣቦአን መጻኢአን ደብዚዙ። ዕድመ ግርዝውንአን ወዲአን እርጋን እንተርክበን እውን ንተዓገስ ዝግድሶ ኣይመሰለን። ሓሻካ ብሰንኪ ንቑጽ ይነድድ ርሑስ ከይከውን ከምቲ ዕዳጋ ድኳኖም ኮይናተን መውስቦ። ሕልምልም ዕምበባ ዝመስላ ቆናጁ ብላሽ ክቐምስላ ይረኣየካ። ኣብ 10ይ ክፍሊ ከለኹ ክረምታዊ ማእቶት ምስ ማርታ ጓል ተዓገስ ብሓደ በጺሕና ነበረ። ጽባቐ ማርታ ሕልሚ ናይ ኩሉ ወዲ ተባዕታይ እዩ። ቀሪበ ከውግዓ ምስ ጀመርኩ እሞ ኳረንቲ ዝሓዘኒ ኮይኑ ተሰሚዕኒ። መዓጓጉርታ በሲሎም ጠልጠል ዝበሉ ማንጉስ ከረን እዮም ዝመስሉ። ጸጉሪ ርእሳ ከም ናይታ ፊልም ህንዲ ዝሪኣ ዝነበርኩ ሂማምሊኒ ዝመስል ምንውሑ። ቀሪበ ምስ ፈለጥኩዋ ቅድሚኡ ከም ዘይፈልጣ ዝነበርኩ በርሃለይ። እቲ ክረምታዊ ማእቶት ኣሻቡ ተፋሪቑ ኣይተፈለጠንን። ንማርታ ፍትው ኣቢለያ። ንሳ እውን ኩልንትናኣ ከም ናተይ እዩ ዝመስል። ኣብቲ ዝነበርናዮ ቦታ ከምዛ ፍትሕቲ ኩርኩርያ ነጻነታ ረኺባ። ኣንታ ነዚ ሰብ ሕጉስ ኮይኑ ክትሪኦስ ክንደይ ይጽብቕ ይብል ነይረ። ምስ ነብሰይ ሓደ ነገር ክገብር ከም ዘለኒ ተሰማማዕኹ። ግዜ ኣንጻረይ ይጎይ ስለ ዝነበረ ዝመጸ ይምጻእ ብምባል ሓደ ምሸት ድሕሪ ድራር ብርቱዕ ማይ እንዳሃረመ ከሎ ኣብቲ ክሽነ ንማርታ ክዛረበኪ ደልየ ኣለኹ ኢለ ብኡ ኣትረፍክዋ። ኩሉ ተመሃራይ ነናብ መደቀሲኡ ከይዱ ኣነን ማርታን ጥራይ ኢና ተሪፍና። ማርታ ተረድኣ እዩ ዝመስል ከም ዓይኒ ሰቓሊት ቋንጣ ገይራ ክትጥምተኒ ጀመረት። ዝናብ በርቲዑ እቲ ክሽነ ጸሓይ እምበር ማይ ዝከላኸል ስለ ዘይነበረ ድሮ ጠልቂና ነበርና። ንጠመተኣን ፈሸኽተኣን ብሒተ ምስ ረኣኽዎም ስምዒተይ ምጻሩ ከቢድኒ። እታ ኣብ ዝባነይ ዝነበረት ጃኬት ኣውጺኤ ንማርታ ደረብክዋ። ስቕ ኢላ ድማ ስለ ዝተቐበለትኒ ባህታ ተሰምዐኒ። ብኡ ኣቢለ ድማ ልግብ በልክዋ። ወግዒ ኣቋረጽና፣ ብጽምዋ ተዋሒጥና፣ ውሽጥና ግን ከም ኣወል ብንሸራኽራኽ ይብል ነይሩ። ነቲ ዝወቅዕ ዝነበረ ዝናብ ፈጺምና ድህቦ ኣይሃብናዮን። ሕቑፍ ኣቢለ ከይተፈለጠኒ ንማርታ ኣብ ከንፈራ ሰዓምክዋ። ማርታ ብዓጸፌታ ናተይ ገይራ ሰዓመትኒ። ኣባጅጎ ናህሪ ናይቲ ዝናብ መሊሱ ወሰኸሉ። ሙሉእ ኣካላትና ጀብጂብና ኢና። ተሓቋቒፍና ኣብታ ዓባይ ጉንዲ ክንምገብ ከለና ኮፍ ንብለላ ኮፍ በልና። ሱቕ ኢልና ንሰዓዓም፣ ንሓድሕድና ንደራረስ ጥራይ። ነቲ ኣጋጣሚ ኣመና ኢና ፍትው ኣቢልናዮ። ማርታ ንሕቶ ፍቕረይ ብዘይ ዝኾነ ዕጽይ ምጽይ እያ ተቐቢላትኒ። እንተኾነ ናይ ኣቦኣ ጉዳይ ከመይ ከም ዝኸውን ሕርብት በላ። ባባ እንድዩ እሞ ኢላ ዘረባኣ ኮልተፍተፍ ኢላ ጀመረቶ። ሙሉእ ሓሳባት ከየወድአቶ ስቕ በለት። ክትብሎ ዝደለየት ስለ ዝተረድአኒ ከም ዝተረድኣኒ ኮይነ ቀረብክዋ። ንኣቦኣ ተዓገስ ክጸልኦ መዓት እየ። ምስታ መኪናኡ ንባጽዕ ክመላለስ ከሎ በቲ ጻድፍ ዓርበ ረቡዕ ክግልበጥ ተመነኹሉ። ሓደ ነገር ክንገብር ኣለና በለትኒ። ስቕ ኢለ ምስማዕ ቀጸልኩ። እንተዘይኮይኑ ባባ ከምዛ ትፈልጦ እዩ። ኣሽንኳይ ምሳኻ ምስ ካልኦት ሃብታማት እውን ኣየፍቅደለይን እዩ ኢላ ንድኽነተይ ኣዘኻኺራ ከይተፈለጣ ጎድአትኒ። በቃ ክሳብ ዝኾነ ዝኾን እሞ ዝኾነ ሰብ ከይፈልጠና ኣዚና ንጠንቀቕ። ዝሓሸ ኣማራጺታት በብመንገድና ሃሰው ንበል በለትኒ። ርክብ ናተይን ናይ ማርታን ንሓደ ዓመት መመላእታ ብስቱር ኢና ሒዝናዮ ጸኒሕና። ሎሚ ግን ማርታ ሕብእብእ ኢልካ ምኻድ ዝመረራ ክትመስል ፍቕራ ብግህዶ ክትገልጸለይ ጀመረት። ኣነ እውን ንኣደይ ኣማኸርክዋ። መጀመርታ እኳ ሰንቢደያ። ምስ ተዓገስ ተጸጊዕኻ ምንባር ከምዛ ምስ ዓጋም ዝተጸግዐ ቆልቋል እዩ ዝወደይ ኢላትኒ ነይራ። ንስድራ ተዓገስ ግን ዓይንኹም ትደፈን ዝብሎም የብሎምን። ኣቦይ ፖሊስ ስለ ዝኾነ ገዛና ብዘይካ ፍቕሪ ካልእ ንጀሃረሉ ትሕዝቶ የብልናን። ኣብ ገዛና ዶ ወላ ርብዒት ማይ ንስተ ኣዚና ሓንቂቕናን ተኣሪምናን ኢና ዓቢና። ማርታ ብጣዕሚ ብኣቦኣ ስለ ዝተጨነቐት ካባይ ክትፍለ ስለ ዘይትደሊ ሒዝካኒ ጥፋእ ትብለኒ ኣላ ምስ በልክዋ ኣደይ ጌራ ዝሰንበደቶ። ከይደንጎየት ንኣቦይ ስለ ዝነገረቶ ሽማግለ ሒዙ እናተዓገስ እዩ ኸይዱ። ካብ ዝፈራሕኽዎ ከይወጻኹ ግን ነቶም ጓልኩም ሃቡና ክብልዎም ኣቦይ መሪሕዎም ዝኸደ ሽማግለ ብርኮም ከይሰበሩ ማይ ቡምባ ኸማን ከይሃቦም እዩ መሊስዎም። ኣቦይ ከም ሽዑ ገይሩ ነዲሩ ርእየዮ ኣይፈልጥን እየ። ስለምንታይ ምስ ዘይመዋስብትና ተዛርበና? ድሕሪ እዛ ሕጂ ናብ ጥቓ እዛ ጓል ኣይትቕረብ በለኒ ዓይኒ ዓይነይ እናረኣየ ብነድሪ። ኣነ ንማርታ ስለ ዝፈትዋ ካብኣ ኣይፍለን እየ በልክዎ ብደረቓ። ንኣቦይ የኽብሮ እምበር ኣይፈርሖን እየ። ስድራና ብርእሰ ምትእምማን እዮም የዕብዮምና። ብድሕሪ እዚ ብዙሕ ሰዓብ ጉተቶ ኣይነበረን። ተዓገስ ንጓሉ ምስ ወዲ ፖሊስ ንመውስቦ ከም ዘይህባ ክሳደይ ንኻራ ኢሉ ኣጻዕድዩ ኣፍሊጡ እዩ። ማርታ ብፍቕረይ ስለ ዝተረትዐት ጸሎታ ኣነ ከይርሕቃ እምበር ወለዳ ከይርሕቕዋ ግዲ ኣይሃበቶን። ኣዲኣን ራሄል ሓፍታን እውን ኣፍ ኣውጺአን ኣይተዘረባን እምበር ምስ ማርታ እየን ወጊነን። ንዓይ ረኺበን ንማርታ ከይጠልማ ሓደራኻ ብንያም ልባ ኣይትስበሮ ኣዝያ እያ ተፍቅረካ ይብላኒ ነይረን። ብዙሕ ግዜ እውን ናብ ገዛና መጺኣ ምሳይ ተሕልፎ ነበረት። ማርታ ግን እዚ ኩሉ እንዳበላ ብዛዕባ ኣቦኣ ተዓገስ ቅንጣብ ሕማቕ ተዛሪባትኒ ኣይትፈልጥን እያ። ገዛና ኩሎም ኣቦይን ኣደይን የሕዋተይን ንማርታ ፍትው እዮም ኣቢሎማ። ማርታ እውን ስድራይ ስለ ዝፈኾስዋ ከይተሰከፈት ከም ድላያ ክትመላለስ ጀመረት። ሓደ ሓደ ግዜ ካብ ንግሆ ክሳብ ምሸት ከይተፈለጠና ንበይንና ኣብ ሓንቲ ክፍሊ ተዓጺና ንውዕል ነይርና። ኣነ ኣብ ውሽጠይ ሕማቕ ክኣጉድ ጀሚረ። ንተዓገስ መልሓሱ ከሕኽዮ ደልየ። ኣቦይ ሽማግለ ሒዙ ናብ ገዝኡ ምስ ከደ ተዓገስ ዝተዛረቦ ዓዘራ ኣቦይ ውሽጡ እዩ ተጎዲኡ። ንተዓገስ ክብድል ኢለ ንማርታን ነተን ሓላላት ስድራ ቤታን ከይልክመን ኣሰከፈኒ። ማርታ ብሓንሳብ ኣብ ንኾነሉ ግዜ ንተባዕታዊ ስምዒተይ ክትፈታትኖ ጀመረት። ሓደ መዓልቲ ቅድሚ መርዓ ጽቡቕ ኣይኮነን ዶ ኣይበልክንን ኣብ ክረምታዊ ማእቶት በልክዋ። ብኡ ንብኡ ንብዓት ሰዓራ። ሰንቢደ ብቕልጡፍ ነቲ ድሮ መዓጓጉርታ በጺሑ ዝነበረ ንብዓት ደረዝኩላ። ንብዓታ ግን ብኡ ደው ኣይበለን። ከም ፈልፋል ማይ መመሊሱ ዛረየ። ኣባቢደያ ዋላ እኮ ስቕ ክትብል ኣይከኣለትን። ኣይኮነን ክትነብዕ ክትኩረ ኣይደልያን እየ። ብዘይካኣ ካልእ ጓል ኣይፈልጥን እየ። ከምዞም ኣወዳት ደቂ ግዜ ኣይኮንኩን። ካብ ትምህርተይ ንገዛይ የሕሊፈዮ። ክሳብ ትምህርቲ ዝውዳእ ማርታ በኹሪ ፍቕረይ እያ፣ መተዓብይተይ እያ፣ ጓል ገዛውተይ እያ፣ መማህርተይ። በቃ ኩሉ ምለያ ማርታ ንዓይ። ኩሉ ፈቲነ። ብኽያታ ምቁራጽ ምስ ኣበየት ግን በዲለ ድየ ኣይበደልኩን ጥራይ ብኽያታ ትግደፎ ኢለ ፍግም ኢለ፣ ይቕረታ ማርታ በልክዋ። ንምንታይ ኢልካ ደኣ ይቕረታ ትብለኒ? ኢላ ተመሊሳ ሓተተትኒ። እንድዒ በዲለኪ ይኸውን ከይተረድኣኒ። ውዑይ ስለ ዝኾንኩ ከይተፈለጠኒ እዩ ዝኸውን በልክዋ። በቶም ብንብዓት ዝጠልቀዩ ኣዒንታ ገይራ ምስ ደብዛዝ ግን ኣብ ቋንቋ ዘለዎ ፍሽኽታ ሰንያ ኣትኲራ የፍቅረካ እየ በለትኒ ብዘይ ድምጺ። ባሕሪ ከብደይ ከም ሽዑ መዓልቲ ገይሩ ሕብጭብጭ ኣይበለንን። ካብዛ ሰዓት እዚኣ ዝመጸ ይምጻእ ኣብ ጎኒ ከለኹ ድማ በልክዋ። ብኽያታ ንኽትገድፎ ኢለ ዝበልክዎ ኣይነበረን። ናይ ብሓቂ ዘይቕየር ካብ ውሽጠይ ዝመንጨወ ስምዒት እዩ ነይሩ። ማርታ ነዚ ምስ ሰምዐት ዝኾነቶ ልክዕ ከምዛ ጸልማት ወሪስዋ እሞ መብራህቲ ዝተወልዐት ቤት መሰለት። ዘሊላ ድማ ናብቲ ዝነበርክዎ ሳሎን መጺኣ ሰዓመትኒ። እቲ ካባኻ ክሰምዖ ዝደሊ ዝነበርኩ ከይሓተትኩኻ ስለ ዝበልካኒ ድሕሪ ደጊም ቅንጣብ ዘሻቕል የብልካን። ቢነይ፣ ንሕና ክንዲ ሰብ ኮይንና ኢና። ኣብ ድሌት ናትና እምበር ኣብ ድሌት ካልኦት ተመርኲስና እንዳተሸቑረርና ገጽ ሰባት ርኢና ንነብረሉ ምኽንያት የብልናን። እቲ ኣብ ቤተ ክርስቲያን ኬድካ ዝግበር ወግዒ ንሰብ ክፈልጠልካ ጥራይ እዩ። ኣብዛ ዘለናያ ቦታ ኣብ ማእኸልና ኣምላኽ ኣሎ። ነዛ ፍቕርና እውን ጽላል ኮይንዋ ኣሎ። ስለዚ ኣነ እውን ከነጽረልካ ቢነይ፣ መጻኢየይ ብኣኻ ይበርህ፣ ብኣኻ ይጽልመት። ንስኻ ኢኻ ጸሓየይ፣ ወርሐይ፣ ኮኾበይ፣ ባዕልኻ ትውልዕን ባዕልኻ ተጥፍእን። ኣነ እውን ካብዛ ሰዓት ጀሚረ ኣብ ህይወተይ ዝኾነ ሰብ ኣትዩ ክውስነለይ ከም ዘይኮነ ብግብሪ ከርእዮም እየ በለትኒ። መሬት መስዩ ከባቢ ሰዓት 9 ኮይኑ ነበረ። ኣደይ ማዕጾ ኳሕኲሓ ካብ ድቃስ ኣበራቢራትና። መዓስን ብኸመይን ደቂስና ፈጺሙ ኣይተረድኣንን። ከምታ ምሸት እቲኣ ገይራ ባህታ ወሪርኒ ኣይፈልጥን እዩ። ኣነን ማርታን ድንግልናና ዝተወሃሃብናላ ምሸት። ሕራይ መጻና በልክዋ ነደይ። መዓጓጉርቲ ማርታ ከም ቤትሮማክስ ቤተ ክርስቲያን እዮም ደሚቖም። ብዘይ ቃላት ኢና ነውግዕ ነይርና። ብቕድሚኡ ርኢናዮ ዘይንፈልጥ ዓለም ርኢና። ብደም ዝመሓልናላ ዕለት መሰረት ናይ መጻኢ ዝተረፈ ዕድሜና እያ ነይራ። ድሕሪ 3 ወርሒ ኣቶ ተዓገስ ናብ ገዛና ከም ቆልዓ ኣውደ ዓመት ቁልዕጽዕጽ እናበለ መጸ። ኣምላኽ ናይ ኣጋጣሚ ነገር ከጠዓዕሞ ከሎ መቸም ክጥዕም ጉዳም እዩ። ኩላትና ስድራና ድሕሪ ምሳሕ እንዳዕለልና ብኣወል ቡን ምስ ተጠብሰ ዕፉን ሸዊት ዓተርን ተዓጂብና ወኻዕኻዕ ንብል ነበርና። ገጽ ኣቦይን ኣደይን ንእለቱ ተቐየረ። ንተዓገስ ወላ ሓደ ኮፍ በል ዝበሎ ኣይነበረን። ኣቦይ ናባይ ጠመተ። መሊሱ እውን ናብ ኩሎም ስድራ ተገሪሙ ድማ ንተዓገስ ጠመቶ። ኣቦይ ውሽጡ ክፈልሕ ረኣኽዎ። ተዓገስ ኮፍ ከይበለ ይቕረታ ክሓትት እየ መጺኤ በለ። ኣቦይ ድማ ፈሊሕዎ ብድድ በለ። ካብ ኮፍ መበሊኡ ተንሲኡ ምኩሕ ሞራል ኣውዲቑ ክሳደድ ንኽትሪኦ ክግርም ጉዳም እዩ። ኣልማዝ ሰበይቲ ተዓገስ ማዕጾ ደፊኣ፣ "ኣቱም ስድራና ኣለኹም ዶ?" ኢላ ኣተወት። ንእለቱ እቲ ኣንጸላልዩ ዝነበረ ሰይጣን ተሰወረ። ምእንቲ መጎጎ ትሕለፍ ኣንጭዋ ኢልና ንስለ ክብሪ ኣልማዝ ንተዓገስ ሰብኣያ ሸለል በልናዮ። ኣልማዝ ዓባይ ሰብ እያ፣ ወረጃ፣ ለባም፣ ፈቃር። ንተዓገስ ኪድ በይንኻ ኸይድካ ይቕረ ሕተቶም ኢላ እያ ሰዲዳቶ። ሓዊ ብማይ እምበር ብሓዊ ኣይጠፍእን እዩ። ተዓገስ ተጋግዩ እዩ። ንባዕሉ ተፈንፊኑ ንዓና እውን ነብሰ ስጋና ወዲኡና እዩ። ምስ ደቀይ ኩሉ ሰብ ዝፈልጦ ናይ ራሄል ጓልና እኹል ኣብነት እዩ በለትና ኣስተንተነት። የግዳ ንመን ክትህቡና? ምስ ሕመቕና ይቕረ ግበሩልና በለት። እታ ንሱ ክገብሮ ዝነበሮ ኣልማዝ ሰበይቱ ባዕላ ኢላትሉ። ተዓገስ ክሳብ ሽዑ ኮፍ ኣይበለን ነይሩ። ኣደይ ኮፍ በል ኢላ ኮፍ ኣበለቶ። ስድራ ቤተይ ንናእዳ ዘይኮነ ናይ ብሓቂ ንፍቕሪ ደልዮም ኣሽሓት ኪሎ ሜተራት እዮም ዝጓዓዙ። ከምኡ ስለ ዝኾነ እዩ ድማ ንእለቱ ይቕረ ኢሎምሉስ ቡን እናሰተዩ፣ ሸዊት ዕፉን እንዳካፈዩ ወጃዕ ክብሉ ጀመሩ። "እሞ መርዓ ደኣ መኣስ ንግበሮ?" በለት ኣልማዝ። "ንሕና ስድራ ጓል ስለ ዝኾንና ክንህወኸኩም ኢና" በለት። ተዓገስ ርእሱ ብኣወንታ ነቕነቐ። ኣቦይን ኣደይን፣ "እሞ ምስ ደቅና ንምከር እሞ ሽዑ ንውስን" በሉ። "ሕራይ ጽቡቕ፣ የግዳስ ማርታ ነብሰ ጾር እያ ዘላ። ብንያም ዘይነገረኩም ስለ ዝኸበዶ ጥራይ እዩ" በለት። ስድራና ብሓጎስ፣ "ኣብ ዝበልኩሞ ክንኣቱ ኢና" በሉ። "በዲለዮም እየ እዞም ቆልዑት። ሕጂ ግን ተማሂረ ኣለኹ። ካብ ጌጋይ ጥራይ እየ ተማሂረ" በለ ተዓገስ። "ኣቦይ፣ ዝሓለፈ ሕሉፍ እዩ። ድሕሪ ሕጂ ጥራይ ኣይደገም" ኢሉ ኣራጎዶ። "እዞም ሕንጫላት ቆልዑ ምሂሮምና። ብፍቕሪ ንጽልኢ ስዒሮሞ። ፍቕሪ ስዒሩ" ድማ በለ። ተፈጸመ። ጸሓፊ ፋርሼም። ኣቕራቢ ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።